ሃበኒ። ቁጽሪ 2። ቁጽሪ 2። ስምዓያ፣ ኣስተውዒልካ መልስ፣ ምሉእ ስም። ግን መርዓ ክሓዝያ ፎርማ እንተሎ ጸገም የለን። ንኹሉ ከረኻኽበሉ እየ። ወይ እምበር ንስኺ ታኒካ ትመስሊ ዘልዕለት ክሳን። ሕራይ። ወላ ሓንቲ ዝያዳ እሞ ፈልጣ እያ ብገጻ ፍጥጥ ዝበለት ገለ ገለ። እወ። ከደረይቲ። እታ ስም እያ ተድሊ ዘላ። 50 ሓዘለይ ንዓይ። ቁሩብ ደሓን እታ ተዋስኦ ገለ ዋላ ተምጺኻያ ወይ ገለ መለ ፍርቂ ክሕሰበልካ ይኽእል ይኸውን እዩ። እሞ ክሳይ ኣላ ኣብዚ ጓላ ከማን ጥንሲ ሒዛ ገለ ገለ ማጭ ኣሎ ዲኣ? ኖ፣ ኖ፣ እንታይ እቲ ዛንታ ዘይኮነ ሰሚዕ እቲ ዛንታ ዘይኮነ፣ ዋላ ናይዚኣ፣ እዚኣ ስፔሲፊካልስ፣ እዛ ቃል እዚኣ ኣብ ከምዚ ድራማ ነይራ ትኸውን። ትርሓስ፣ እስከ ንፈትን። ያም ትርሓስ። ኣይ፣ ፈልጣ እያ ኣብ ናይ ባጽዕ ምስ ሲዚኒኖ ሰሪሓ ነይራ። እወ፣ ጽቡቅ፣ ጽቡቅ ኣለኻ እኮ፣ ተረዲኤካ ኣለኹ። ግን ሙሉእ ስማ ተተምጽኣ ጽቡቅ ነይሩ። እቲ ምስላ ምምጻና ወይ ስእልታት መርኤና ክንነግረካ። እሳ እዚኣ። ግዜ ኣኺላ ኣላ። ደሴት በየነ። ደሴት በየነ፣ ደሴት በየነ እያ ነይራ። ኣይተመለሰትን ኣላ። ሕራይ፣ ክንቅጽል ኢና። ናባኺ፣ እሺ። ገነት። ኣይዛችሁ፣ ሕዛ። እሺ። ገኒ ናባኺ ቁጽሪ? 4፣ 5፣ 6። 4። 4። እሺ፣ ኣስተውዒልኪ ስምዒ፣ ሙሉእ ሽም፣ ሽም ኣቦን ኢኺ ክትበጽሒ። እሺ። እቲ ትምክሕሉ ፋቻ ክድምስሶ እየ። ዲፋቻ ክጎበ ይበል። መሊስና ክንሰምዓ ኢና። እሺ። እታ ጓል ኣንስተይቲ እያ ትኾን ዘላ። እታ ጓል ኣንስተይቲ እያ ትኾን ዘላ። ዲፋቻ ክጎበ ይበል። መሊስና ክንሰምዓ ኢና። እታ ጓል ኣንስተይቲ። እቲ ትምክሕሉ ፋቻ ክድምስሶ እየ። ዲፋቻ ክጎበ ይበል። ነጪ። እቲ ትምክሕሉ ፋቻ ክድምስሶ እየ፣ ዲፋቻ ለክገብረኪ እየ ትብል ዘላ ጓል ኣንስተይቲ። ትምክሕሉ ፋቻ ክድምስሶ እየ፣ ዲፋቻ ለክገብሮ እየ በል። ወይና ኣረግ። ወይና ኣረግ ኣይኮነትን። ዕድል ኣለኪ። እፈትን። ሰናይት። ሮቤል። ስቕ በል። ስቕ በል። ሰናይት ሓጎስ። ሰናይት ሓጎስ ኣይኮነትን። ክትስረዝ እያ። ስቕ በል። ስቕ በል። ግዜ ደያኑ ንኺድ ፈታትኒ። ጽናሕ። ካብተን ዘለዋ ዓበይቲ ስነ ጥበባውያን ሃገርና። ኣስምዐኒ እባ። መጽያ ኣለያ ኣላ። ኣስማዕ። ግዜ ኣኺላ ኣላ። ሄለን ሪያለ፣ ጓል ሪያለ። ሄለን ሪያለ እያ ነይራ። እሺ፣ ንቅጽል ኢና። ናባኻ። ቁጽሪ 6። ኣስተውዒልካ ስማዕ፣ ኣስተውዒልካ መልስ። ዚሮ በሉ ናብ ዝምጸ። ዳንኤል ተኽለገርግሽ። እስኪ ድገማ በሉ። ድገመሉ፣ ድገመሉ። ዚሮ በሉ ናብ ዝምጸ። ዚሮ በሉ ናብ ዝምጸ። ቪላ። ቪላ፣ ሙሉእ ሽሙ። ዳንኤል ዲኹን ሽሙ። ሙሉእ ሽሙ። ሽሙን ሽም ኣቡን። መን ሽሙ ተሜ? እዋ። ክብሮም፣ ክብሮም። ዳንኤል ሽሙ ጽባ ኣለኹ? ዳንኤል። ናብ ሽም ኣቦ ክደሊ? ጽባ ኣለኹ ሽሙ የለኹም። ቀጽል ሽም ኣቦ ሕራይ። ዳንኤል ተኽለገርግሽ። ሰዓት ኣኺላ ኣላ። ፍርቂ ተመሊሳ ኣላ። ቪላን ዳንኤልን ስለ ዝረኸበ። ሙሉ ቪላን ዳንኤልን ስለ ዝረኸበ። ሙሉ ምሽ። መን ሽሙ ኣቦኻ? ዳንኤል። ዳንኤል ፀሃየ። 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 ነዛ ድምፂ ክትሰምዕያ ኢኺ፣ ናይ መን ተዋሳኢት ምዃና ድማ ወይ ተዋሳኢ ምዃኑ ከተለልያ ትፍትኒ ኢኺ፣ ረጊእኺ ሕሰቢ። እሺ፣ ሙሉእ ስም ኢኺ ክትነግርና። ክንከይድ ኢና። ሓንሳብ ከዓ ወጃዕ እንዳበልኩም ትመፁ ዘለኹም። መዓልካ ዓንደ፣ ዓንደ ውዒልካ። እንታይ መዓልካ ደኣ? መዓልካ ቀደም ኢልናዮ፣ ብጭውነት ኢልናዮ። ኣየናይ እዩ? ኣይፈለጥኩዎን። ቀዳማይ፣ ቀዳማይ፣ ቀዳማይ ዝመጽእ ሓንሳብ ከዓ ወጃዕ እንዳበልኩም ትመፁ ዘለኹም። እዚ። መዓልካ ዓንደ፣ እዚ? ዓንደ ውዒልካ። እንታይ መዓልካ ደኣ? መዓልካ ቀደም ኢልናዮ፣ ብጭውነት ኢልናዮ። እዚ፣ እዚ ዳሕረዋይ። ዋይ። ድሕሪ ኣወል ስዒድ ዘዛርቦ ዘሎ ይኾን ኣሎ ማለት እዩ። ካልኣይ ደሎ? ብሓንሳብ ከዓ ወጃዕ እንዳበልኩም ትመፁ ዘለኹም። መዓልካ ዓንደ። ኣያ ዘርኣይ። ዓንደ ውዒልካ። እንታይ መዓልካ ደኣ? መዓልካ ቀደም ኢልናዮ፣ ብጭውነት ኢልናዮ። እስኪ ድገመለይ። ንዓልካ ቀደም ኢልናዮ፣ ብጭውነት ኢልናዮ። ተኽሊት ሰሎሞን። ኣይኮነን። ዓልካ ቀደም ኢልናዮ፣ ብጭውነት ኢልናዮ። ደጊምኪ ስምዒ። ዓልካ ቀደም ኢልናዮ፣ ብጭውነት ኢልናዮ። ኣነ ምሳ በጃኻ፣ ኣነ ምሳ፣ ኣነ ምሳ። ሰዓት ኣኺላ? ኣነ ምሳ። ሰዓት ኣኺላ። መብሬ ኮሜድያን። መብራህቱ ሰሎሙን መብሬ እዩ ዝኸውን ዘሎ። ዘይትጋገ ተጋገ። ከምዚ ጥራይ ክኸውን ነይርዎ ሕቶታት። መብራህቱ 50። ክብረት ኣለካ። ክብረት ኣለካ። 50 ኣለካ። እሺ። 50 ኣላትኒ። መብሬ። ምጥሊት መብሬ። ሕራይ ንዳሎ፣ ንዳሎ። ድምፂ ናይዚ ዝስዕብ ተዋሳኣይ መን እዩ ዝኸውን ዘሎ? ኣብ ማእቶታዊ ስራሓቱ ድሙዕ ኣይኮነን። ጥልዕ ምልዕ በዚሑ እዩ፣ ሪፖርቶ ገይሩ ተቐጽዐ። ኩሉ ግዜ መቕጻዕቲ እምበር ኣነስ ቅናት ዓደይ ጥሒሱ መርሒ ከፊቱ ናይዚ ድዩ ናይቲ ቀዳማይ? ናይዚ ሓደ እዩ። ናይዚ ሓደ እዩ? እወ፣ ሓደ እዩ። አይደለም፣ ካልኣይ ኣለዎ። ስማዕ፣ ኣስማዓዮ ደጊምካ። ኣንዊሕካ ኣለኻ ኣለኻ። ስራሓቱ ድሙዕ ኣይኮነን። ጥልዕ ምልዕ በዚሑ እዩ፣ ሪፖርቶ ገይሩ ተቐጽዐ። ኩሉ ግዜ መቕጻዕቲ። ናይዚ ድገመኒ ሓንቲ። ድገሞ። ኣብ ማእቶታዊ ስራሓቱ ድሙዕ ኣይኮነን። ጥልዕ ምልዕ በዚሑ እዩ፣ ሪፖርቶ ገይሩ ተቐጽዐ። ኣወል ስዒድ። ኩሉ ግዜ መቕጻዕቲ። ደጊምካ ስማዕ፣ ኣወል ስዒድ ኣይኮነን። ደጊምካ ስማዕ። ኣብ ማእቶታዊ ስራሓቱ ድሙዕ ኣይኮነን። ጥልዕ ምልዕ በዚሑ እዩ፣ ሪፖርቶ ገይሩ ተቐጽዐ። ኩሉ ግዜ መቕጻዕቲ። ወይ ናይታ ድራማ እንታይ ምዃና እውን ኣምጽእ። ከባድ እዩ። እስኪ ሃበና ሓንቲ መወዳእታ። ኣብ ማእቶታዊ ስራሓቱ ድሙዕ ኣይኮነን። ጥልዕ ምልዕ በዚሑ እዩ፣ ሪፖርቶ ገይሩ ተቐጽዐ። ኩሉ ግዜ መቕጻዕቲ እምበር። ኣጆኻ። ሰዓት ኣኺላ ኣላ። ፊልም ማህደረ ወይ ድማ ሚኒስተር ሳይሞን ንጉሰ ይበሃል ማለት እዩ። ሳይሞን ንጉሰ። ማህደረ። ሕራይ እምበኣርከስ ዝኸበርኩም ተዓዘብትና፣ ደጋጊምና ደጋጊምና ርሑስ በዓል ቅንያት ሓድሽ ዓመትን ርሑስ በዓል ልደትን እንዳበልና፣ እዚ ካብ ህያብ ኢንተርቴይመንት ዝፍኖ ዘሎ ንዓኹም የዘናግዕ እንብሎ ዘለና መደባትና እዩ። ዝተርፈና ትሕዝቶ ሓደ ዛዛሚ መድረኽ እዩ። ንሱ ድማ ናይ ውድድር ኣክቲን ወይ ድማ ምልባስ ገጸ ባህሪ እንብሎ እዩ። ነዞም ኣብ ቅድሜና ንሪኦም ዘለና ተወዳደርቲ ሓሓደ ገጸ ባህሪ ሂብና ከመይ ነቲ ገጸ ባህሪ ይላበስዎ ናባኹም ከነብሮ ኢና፣ ዝያዳ ድማ ንደያኑ ማለት እዩ። እቲ ውድድርና ሓደ ሕቶ ሓቲተ ናብተን ተዋህበኩም ገጸ ባህሪ ኢና ክንከይድ። እሺ፣ ሕራይ እምበኣርከስ ፋልማዊ ተወዳዳሪና ናይዛ ውድድር እዚኣ ዝኸውን ዘሎ ክብረት ኣማረ ናባኻ እዩ ክኸውን። ናብታ መጀመርታ ሕቶይ ክኣቱ እየ። ካብ 1 ክሳብ 6 ዘለዋ ሓንቲ ቁጽሪ ክትመርጸለይ ኢኻ። 1። ቁጽሪ 1። ሕራይ፣ ሕቶና ያታዊ ሕቶ እዩ ዝኸውን ዘሎ። ምኹላል እንታይ እዩ? ስነ ስርዓት ኣፈጻጽምኡ እንታይ ይመስል? ምኹላል? እዋ። ምኹላል ዝብል ባህሊ እንታይ እዩ? ስነ ስርዓት ኣፈጻጽምኡ እንታይ ይመስል? ምኹላል ዝበሃል ባህሊ ሓንቲ ጓል ኣንስተይቲ ምስ ክብራ ኣላ ድያ የላን ዝብል ስነ ስርዓት እዩ። እቲ ኣፈጻጽምኡ ኸዓ፣ ኣጆኻ፣ ብትርዳእካ መንገዲ። ግድን ንእሽተይ ሰሚዕኻላ ኣለኻ፣ ኣፈጻጽማ ትኹን ዋላ ብምልእታ ዘይኮነት። ንዓ ክትንትና ፈትን። ኣፈጻጽሞ ናይቲ ምኹላል ዝበሃል ማለት እዩ። እወ፣ እወ፣ እወ። ብኸመይ እያ እዛ ጓል ኣንስተይቲ እዚኣ ምስ ክብራ ኣላን የላን ትረጋገጸሉ ምኽንያት ብእንቃቑሖ ይመስለኒ ነይሩ። እንቃቑሖ ሙሉእ? ብድንሽ ድዩ ብእንቃቑሖ እንድዒ? ድንሽ። እሺ፣ እንድያ እሞ። እንድዒ ድግሪ፣ ያው ካብዚ ላዕሊ ንዓኹም እያ። እቲ ምኹላል ዝበሃል እሺ፣ ሕራይ፣ ሕራይ፣ ህድያኑ። ሰዓት ኣኺላ ኣላ፣ ሰዓት ኣኺላ ኣላ። ምኹላል ኣተገባብሩ ዝፍጸም ምኹላል እቲ ልክዕ ዝበልካዮ እዩ። ሓንቲ ጓል ኣንስተይቲ ምስ ድንግልናኣ ወይ ምስ ክብራ ኣላ ድያ የላን ዝፍጸመሉ እዩ። እቲ ዝፍጸም ከኣ ድንሽ ሙሉእ ደኣ ኣንታ ሓወይ። ኣይ፣ ድሙሉእ ዘይኮነስ? እዋ፣ ብዕንጉለ። እቲ ምኹላል ዝበሃል ምኹላል ስነ ስርዓት ከምዚ ክትገልጾ ዝጸናሕኻ፣ ልክዕ፣ ሓንቲ ጓል ኣንስተይቲ ምስ ክብራ ኣላ ድያ ወይ ምስ ድንግልና ኣላ ድያ የላን መረጋገጺ እዩ። ከምዚ ክትብሎ ዝጸናሕኻ እውን ኣብ ገለ ገለ ከባቢታት ብድንሽ ወይ ድማ ብእንቋቑሖ ዝፍትንዎ ኣለዉ። እቲ ግቡእ ኣፈጻጽማ ወይ ድማ ስነ ስርዓት ናይ ምኹላል ዝፍጸመሉ ግን ብዕንጉለ ምዃኑ በዚ ኣጋጣሚ እዚ ከነነጽር ንፍትን ማለት እዩ። እቲ ነጥቢ ኣዋህባ ንደያኑ ክገድፎ እየ። ናብታ ተንጸባርቓ ገጸ ባህሪ ክንከይድ ኢና። ሕራይ ተዋሳኣይ ከምኡ ድማ ድምፃዊ ክብረት ኣማረ ቁፅሪ 2 መሪፅካ ኣለኻ። ኣብ ካልኣይ ደረጃ ተሰሪዓ ዘላ ናይ ምልባስ ገፀ ባህሪ፣ እዚ ካራክተር እዚ ወይ እዚ ጠባይ ተዋሂብካ ዘሎ ናይ ኣእዛን ስንክልና ኣለዎ፣ ፀማም እዩ። ፀማም እንከሎ ንፍቕሪ ይልምን ኣሎ፣ ለማኒ ፍቕሪ እዩ። ኣእዛኑ ዝፀመመ ለማኒ ፍቕሪ እንታይ ዓይነት ገፀ ባህሪ የንፀባርቕ ኣብ መድረኽ ከተርእየና ኢኻ። ኣብዚኣ ትኾን ከላ። ኣነ ፈትወኪ፣ ኣነ ኣታ ገለ ኣታ ታ ታ ታ ታ። ኣቲ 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 ስምዒ፣ ሕራይ በሊ፣ ምሽኪና። ሕራይ፣ ከረዳልኪ በቃ፣ ሕራይ በሊ፣ ወላ እንዶ መዓልቲ በጃኺ። በቃ፣ ትብለኪ እያ። እንታ ትግዜ ውድን እዛ። ትብለኪ እያ፣ ሕራይ። ቁፅሪ 2። ካብ ኣብ ኤርትራ ዝፈርዩ ባህላውያን መስተ ሓሙሽተ ጥቀሲ። ባህላውያን መስተ? እወ። ስዋ፣ ስዋ፣ ዳጋ፣ ዳጋ፣ ሜስ፣ ሜስ። ውይ። ኣጆኺ፣ እውይ የላን። ሰለስተ በፂሕኺ ኣለኺ። ሜስ። ኣጆኺ፣ ተቐራሪብና ኣለና። ስዋ፣ ዳጋ፣ ሜስ፣ ክልተ እየን ዝተርፋኺ። ምስ ግዜ ንቀዳደም። ባህላዊ መስተ? ባህላዊ መስተ። ዝኾነ ይኹን። ኣጆኺ። ባህላዊ መስተ። ጥሕኒ። ጥሕኒ መስተ ድያ? መስተ እንጂ፣ ስተ እንጂ። ስተስ ትስተ እያ፣ እወ። ምስ መስተ ኣይኮነን? እወ። ኣጆኺ። እዚ ብሩዝ ጌርካ ገለ ዝስራሕ። ኣብዓከ? ኣብዓኸ? ንኸ ኣርባዕተ? ምስ ግዜኺ? ሓንቲ? ግዜ ኣኺላ ኣላ። ጽቡቕ ኣምጺኽየን ጸኒሕኺ። ዳጋ፣ ስዋ፣ ሜስ፣ ኣብዓኸ፣ ካቲካላ ወይ ድማ ናይ ሓበሻ ረቂ ንብሎ ከኣ ኣሎ። ያ፣ ናይ ሓበሻ ረቂ። ድሙ፣ ድሙ። እሺ። ንዓኒ ድሙ እኮ። ድሙ፣ ድሙ። ሕራይ፣ ሕራይ። ካብ ገጸ ባህርያት ትላበስ እየን ገጸ ባህሪ ትኾና ዘለዋ። ሓንቲ ክትመርጽለይ ኢኺ። ካብ ቁጽሪ 1 ክሳብ ቁጽሪ 6። ኣክቹዋሊ ቁጽሪ 2 ተመሪጻ እያ። ሓደ ተመሪጻ። ሓደ ኣይተመርጸትን። ቁጽሪ 1፣ ብድዐኛ ኢኺ። ብጣዕሚ ብድዐኛ። ኣብዛ ሰዓት እዚኣ ግን ብሕማም ቅርጸት ተሰኒፍኪ ኣለኺ። ሕማም ቅርጸት ተሰኒፍኪ ከለኺ ምስ ብድዐኺ ተርእዮ ገጸ ባህሪ ቀሪጽክዮ ኣለኺ፣ ሓቂ? ብድዐኛ እየ? ብድዐኛ ኢኺ። ንሰብ እስከ ርእዮ ዶ? ኦ፣ ብድዐኛ ኢኺ ማራ ተቐሪጽኪ ከለኺ ኣለኺ። ተረዲኽኒ ኣለኺ? ከመይ ጌርካ ሓገዝ ክትደሊ ትደሊ? ወይ ከዓ ሓገዝ ክህበኪ ዝመጸ እንታይ ክትገብርሉ ትኽእሊ? ሓሳበይ ተረዲኽኒ ኣለኺ? ኣነ ብድዐኛ እንደ ግን ድሓር ይቕበሎ ድየ? ወላስ ብድዐኛ ጥራሕ ኮይነ ይቕጽል? ንሳ ክትቅበልዮ ዲኺ ዋላ ክትሽንሕዮ? መልሰልክሞ ኮፍ በሊ። ኣይ፣ ኣይደለም፣ እንደ ማለትሲ ከመይ እየ? ከም ድልያትኪ። እታ ዛንታ ባዕልኺ ስርሕያ። ግን ብድዐኛ ኢኺ፣ ብሕማም ቅርጸት ከኣ ኣብዛ ሰዓት እዚኣ ተሰኒፍኪ ኣለኺ። እንታይ ዓይነት ገጸ ባህሪ ከተንጸባርቒ ትኽእሊ? ምዝራብ ድሌት። ድሌት። ኖ፣ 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 ደሓን እየ፣ ደሓን እየ። ኖ፣ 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 ወላ ሓንቲ ኮንኩን፣ ደይኮንኩ፣ ደይኮንኩ፣ ወላ ሓንቲ ኮንኩን። ጽቡቕ ኣክቲንግ። ብጣዕሚ ደስ ዝብል። ሕራይ፣ ቀጺላ ትስዕብ ወይ ዝስዕብ ተወዳደሪና ተመስገን ግደ፣ ተሜ ሂፕ ሆፕ እዩ ዝኸውን ዘሎ። ቁጽሪ ክትመርጸለይ ኢኻ። ካብ 3 ክሳብ 6። እስከ 6። ቁጽሪ 6። ኣስተውዒልካ ክትምልስ ኢኻ። ወጮ እንታይ ማለት እዩ? ብልምዲኸ ኣበየናይ ወግዒ ይኣቱ? ወጮ ማለት ንሓንቲ ጓል ኣንስተይቲ ኣብ ሃገረሰብ ማለት እዩ። ንሓንቲ ጓል ኣንስተይቲ ዝኾነ ምስ ድንግልናኣ ምስ ዘይትጸንሕ፣ ናብቲ እንዳ ስድራኣ ማለት እዩ። ወጮ ከዲንካ ናይ ሕፍረት ካባ እዩ። ወጮ ከዲንካ፣ ኣድጋ ጽዒንካ ትምለስ ማለት እዩ። ሙሉእ መልሲ፣ ሙሉእ መልሲ፣ ሙሉእ መልሲ። እሺ፣ ቀጺላ ትስዕብ ገጸ ባህርኻ ምርጫ ክትበኒ ኢኻ። ካብ 3 ክሳብ 6 ዘሎ። 6። ቁጽሪ 6። ኣካለ ስንኩል እዩ። ኣካለ ስንክልንኡ ኸኣ ክልተ ዓይኑ ካብ ስራሕ ወጻኢ እየን፣ ዓይነ ስውር። እዚ ሰብ እዚ እምነት ዝተነፍጎ ሰብ እዩ። ነዚ ገጸ ባህሪ ከመይ ጌርካ ምተላበስካዮ? እምነት ዝተነፍጎ ሰብሲ? ዓይነ ስውር እምነት ዝተነፍጎ፣ ኩሉ ሰብ ዝኸሓዶ ዝጠለሞ። ኦኬ። ተረዳዲና? ስለዚ ዓይኑስ ክዕመት እዩ በለኒ። እዋ። ኣብ ሬዲ ንምጻእ። ኣክሽን። ጸማም ኣይኮነን፣ ክዛረብ ይኽእል እዩ፣ እዚ ዓይነ ስውር። ክዛረብ ይኽእል እዩ። ኧረ፣ በጃኹም፣ በጃኹም ኣሕዋተይ፣ የሕዋተይ ርድኡኒ፣ በጃኹም። ዓይነ ስውር ኢልኩም ኣይትንዓቑኒ። በጃኹም፣ መንገዲ ፍቕሪ ምርሑኒ፣ መንገዲ እምነት ምርሑኒ። ኣብ ልበይ ዘሎ ፍቕሪ ብዙሕ እዩ። በጃኹም፣ ስንክልናይ ኣይትርኣዩ። ናይ ኣእምሮ ስንክልና እዩ ዝኸፍአ እምበር፣ ናይ ኣካላት ስንክልና፣ በጃኹም፣ ኣብነት ናይ ዓለም ከምጽኣልኩም፣ በዓል ሄለን ከለር፣ በዓል ሓበን ግርማይ፣ በጃኹም፣ ደቂ ሰባት ኣይንጨኻኸን። ጽቡቕ ስራሕ። ዕዉት ስራሕ። ይዛረብ ድያ ሲያ? ዕዉት ስራሕ። ሕራይ እምበኣርከስ ዝኸበርኩም ተኸታተልትና፣ ብፍላይ ድማ ተኸታተልቲ ህያብ ኢንተርቴይመንት፣ እዚ ካብ ህያብ ኢንተርቴይመንት ዝፍኖ ዘሎ ብምኽንያት ሓድሽ ዓመት ከምኡ ድማ በዓለ ልደት እዩ። የዘናግዓኩምን ይምህረኩምን ክህሉ ተስፋ እንዳገበርና፣ ናብቲ ዝቕጽል ዘሎ ትሕዝቶና እንዳኸድና ኢና ንኸይድ ዘለና። ናይ መወዳእታ እኳ ኣይኮነን፣ ተወዳዳሪና ቀጺሉ ዝመጽእ። ተሓቲተ። ተሜ ተሓቲቱ እዩ። ሮቤል፣ ሮቤል ተሪፎም። ሮቢ፣ ሮቢ፣ ቁጽሪ ከምርጸካ እየ። ካብ 3ን 4ን ሓደ ቁጽሪ ምረጽ። 4። ቁጽሪ 4። ሕዛእቲ ዝብል ቃል እንታይ ይውክል? ቃል ንቓሉ እንታይ ትርጉም ዝሓዘ እዩ? እንታይ? ሕዛእቲ። ሕዛእቲ ዝብል ቃል እንታይ ይውክል? ወይ ቃል ንቓሉ እንታይ ትርጉም ዝሓዘ እዩ? ሕዛእቲ ማለት ሲ ከምዚ ሓደ ዝተኸለለ ቦታ ማለት እዩ። ዝተኸለለ ቦታ ከተነጽራ ትኽእል ኢኻ። ዝተኸለለ ሕዛእቲ ሲ ሕዙእ ይበሃል። ከምዚ ወደ ተኸለለ፣ ዝተኸለለ ሕዙእ ቦታ ዋንነትካ ማለት እዩ ዝኸውን ዘሎ። ሙሉእ መልሲ። Thank you. ሙሉእ መልሲ። እታ ናይ ኣክቲንግ ግን ንጠረና ኣይጃ። ኣክቲንግ ዋላ እንተ ኣሽሙ ትኹን ከተንጸባርቓ ኢኻ። ብሕቶ ገለ ገለ። ኩላትና እንታይ ዶ ንሕና ኣክቲንግ ንኽእል ኢና? ከተንጸባርቓ ኢኻ። ተዓቕሙ። ተዋሳኢ ኮንካ እንዲኻ። እንድሕር ተሰጠራይ። ዜሮ ገለ። ሮቢ። ኣታ ናይ ወሳኢ ጉድ። በቃ እሞ ፌል ገይሩ ኣሎ፣ ስገሮ። ጉድ፣ ዋላ ስገረኒ፣ ብሓቂ ኖ፣ ኖ፣ ኖ። ጉድ፣ ስገር። ዘይትዋሳእ እንታይ? ቀላል እያ እዛ ዓርኪ። ቀላል ሕቶ እያ። ቀላል እያ። ሕቶ እሺ፣ ሕቶ ደኣ ማሽ። ቀላል እያ። እሳ ማለት እሳ ትመጻካ ናይ ኣክቲንግ ተጸባርቃስ ቀላል እያ። ሓንቲ ኣፍቃሪትካ ዝነበረት ብዙሕ ግዜ ምስኣ ዝዘወርካ፣ ኣብዚ ሕጂ ግን ከቢድ ጥልመት ገይራ ካባኻ ተፈልያ ኣላ። ነዛ ድምጻዊት እዚኣ ወይ ብሓደ ደርፊ ጥልመትካ ክትገልጸልና ፈትን፣ ወይ ድማ ብኣክቲንግ ጥልመትካ ከተርእየና ፈትን። ጽቡቅ፣ ንሳ ድያ ጠሊማትና? ንሳ እያ ጠሊማትካ። ናይ ጥልመት ደርፊ ወይ ደሞ ናይ ጥልመት ደርፊ ይሓይሽ። ናይ ጥልመት ደርፊ ዝበለጸ። ናይ ጥልመት ደርፊ። ንኸይድ እባ ካብ ግዜ ኸይዱ። ተስሮቤ ድረፈላ ናይ ጥልመት። ንጀምር። እሺ፣ ኣብ ሬዲ ንምጻእ። ሬዲ፣ ኣክሽን። ትማሊና ዲና ፍቕረይ፣ ትማሊና ዲና፣ ትማሊና ዲና ፍቕረይ፣ ገና ኸላ እዛ ንእስነትና፣ ገና ኸላ እዛ ንእስነትና፣ ከይጀመርና ናብራ ሓዳር፣ ከይፈተና ናይ ንቡር፣ መናው ኮንኪ ረሲዕክኒ፣ ገዲፍክኒ ንበይነይ ክሓስብ፣ ገዲፍክኒ ንበይነይ ክሓስብ። ጎበዝ። ወረዳ ሓይ፣ ቴንክ ዩ። ጽቡቕ ስራሕ፣ ምትህልላኽ እንዳዓበየ ይኸይድ ኣሎ፣ እቲ ውድድር እውን ዝዓበየ ይኸይድ ኣሎ። መን እዩ ተዓዋታይ ክንፈልጠሉ ብዘይንኽእል ደረጃ በጺሕና ኣለና። ናይ መወዳእታ ተወዳደሪትና ሉል ቴድሮስ። ሕቶ ተሪፋትና ዘላ ቁጽሪ 3 እያ። ዝቐለለት ሕቶ እያ በጺሓትኪ፣ ዕድል ጌርኪ። ኮሚደረ ብትግርኛዊ ኣበሃህላ ወይ ኣጸዋውዓ እንታይ ኢልና ንጽውዖ? ጸብሒ ኣቡን። ጸብሒ ኣቡን። ሙሉእ መልሲ፣ ሙሉእ መልሲ። ተንጸባርቕዮ ገጸ ባህሪ ምርጫ ክበኪ እየ። ካብ ሰለስተን ሓሙሽተን ሓደ ክትመርጺ ኢኺ። ሰለስተ። ቁጽሪ 3። ናይ ኣእምሮ ጽልልቲ ኮይና፣ ናይ ኣእምሮ ጽልልቲ ኮይና፣ ኩሉ ሰብ ዝርሕቓ፣ ንሰብ እትናፍቕ። ተረዲእኽኒ? ንእሽተይ ግዜ ክበኪ እየ። ናብ ኣክቲንግ። ሰብ እምበር ከመይ ገይሩ ክቐርባ ክገብሮ እየ? እሺ፣ ሓፍተይ፣ በጃኺ፣ መሓዛይ ባኹኒ፣ በጃኺ፣ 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 መሓዙት ንኹን። ኣቲ በጃኺ። ንስኻ ጸሊእክኒ፣ ጸሊእክኒ ማለት ድዩ? እንዲ ምሳይ ክኸውን ፍቕዲ፣ ኣነስ ኣይሓልፈልኝ ተባዕትዮ እንዲ። ሕራይ ቀስ በሊ። ሕራይ ሓንሳብ። ንስኻ ኣይደለንን ኢኻ ማለት እዩ። ኖ። ኣታ በጃኻ። ንዑ ምናልባት ሕተትዮ ዝሓፍተይ፣ ኣነ ስራሕ ኣለኒ ክኸይድ ደለ። ናይስ፣ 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 ናይስ። ናይ ብሓቂ። ሕራይ እምበኣርከስ ዝኸበርኩም ተዓዘብትና፣ ብፍላይ ድማ ተኸታተልቲ ህያብ ኢንተርቴይመንት፣ ናይ ሎሚ ዘዳለናዮ መደብ እዚ ክትከታተልዎ ዝጸናሕኩም እዩ ነይሩ። ተዘናጊዕኩምሉ ከምኡ እውን ተማሂርኩምሉ ክትኮኑ በዓል ሙሉኣት ተስፋ ኢና። እዚ ዝተርፈና እንተ ደኣ ሃልዩ ነተን መጽየን ዘለዋ ሽልማት መን እዮም ክዕወቱለን? ብውልቂ ኸ ነተን መጽየን ዘለዋ ህያባት መን እዮም ክወስድወን? ካብ ህያብ ኢንተርቴይመንት ዝተዳለዋ ህያባት መን እዩ ተዓዋታይ ክኸውን? ጸኒሕና ንርእዮ እዩ ክኸውን። ናብ ደያኑ ፍርዶም ክህቡኒ ከጸብየኩም እየ። ሕራይ እምበኣርከስ ዝኸበርኩም ተኸታተልትና፣ ኣብቲ ናይ መወዳእታ መደብና ምዕዳል ሽልማት ወይ ድማ ካብ ህያብ ኢንተርቴይመንት ዝተዳለወ ህያባት ኢና ክንኣቱ። ብቐዳማይ ደረጃ ከምኡ ድማ ካልኣይ ደረጃ ተወሳኺ ድማ ሳልሳይ ደረጃ ዝተዓወቱ ዕዉታት መን ኮን ይኸውን? መን ኮን ይኸውን ጎብለል ናይዛ መዓልቲ እዚኣ? መን ኮን ትኸውን ብልጽቲ ናይዛ መዓልቲ እዚኣ? ብዝያዳ ደያኑ ነቲ ውጽኢት ሰሪሖም ኣምጺኦምልና ኣለዉ። ቅድሚኡ ግን ንደያኑ ናብ መድረኽ ክዕድም እየ። ዑቕባይ እምባየ ዓቃ ንመድረኽ። ኣቀባጥሩሉ ዳኛ። ኤልዛቤጥ፣ እሺ፣ ኤልዛቤጥ ወልደኣብ ናብ መድረኽ። እምበኣር ደያኑ ናብ መድረኽ ደይቦም ኣለዉ። ነዚ ናይ ሎሚ ናይ ክብሪ ሽልማትና ዝዕድሉልና እዞም ኣብ ክልተ ጎነይ ዘለዉ ደያኑ ናይ ሎም መዓንቲ እዮም። ንዖም ድማ ግዜኦም ወፍዮም ነዚ ውድድር እዚ ክኣልዩ ብምኽኣሎም ክሳብ ክንድዚ ዝኣክል ሰዓታት ምሳና ብምጽንሖም ክብሪ ይግብኦም እዩ። ሓንቲ ድምቕ ዝበለ ጣቕዒት ንዖም ተትውረይ ከዓ ዝበለጸ። እሺ፣ ብሳልሳይ ደረጃ ኢና ክንጅምር። ብሳልሳይ ደረጃ ናይ ሎሚ ዕዉት ኮይኑ ዘሎ ብ54 ነጥቢ ድምፃዊ ተመስገን ግደ ተሜ ሂፕሆፕ። ሳልሳይ ደረጃ ናይ ሎሚ ሽልማቱ እዛ ኣብ ቅድሜና ዘላ ፍርጃ ትኸውን ዘላ። ሽልማቱ ናይ ሎሚ ፍርጃ ብክብሪ ንስልማት ክትወስደልና ኢኻ ማለት እዩ። ክብረት ይሃበልና። ኣኽቢርካ ናብዚ መደብና ብምምጻእኻ በዚ ኣጋጣሚ እተመሓላልፎ መልእኽቲ ወይ ድማ ንተዓዘብቲ ትህቦ ሓሳባት እንተ ደኣ ሃልዩ ዕድል ክህበካ። ርሑስ ሓድሽ ዓመት ይግበረልና። ዝኣኻኽብ ግዜ ኸኣ ይሃበና። ኣሜን። ዓመተ ራህዋ፣ ዓመተ ሰላም ይግበረልና። ኣሜን። እሺ፣ ቴንክ ዩ፣ ቴንክ ዩ። ድምቕ ዝበለት ጣቕዒት ባ ብሳልሳይ ደረጃ። ንኻልኣይ ደረጃ ሒዛ ወይ ሒዙ ዘሎ ዕዉት ቅድሚ ምንጋረይ፣ ኣብ ሻድሻይ ደረጃ ተሰሪዓ ዘላ ብነጥቢ ብ46 ነጥቢ ገነት ተኽለ ሃይማኖት ወዲ ተምነዎ 46 ነጥቢ ብምሓዝ ሻድሻይ ደረጃ ሒዛ ኣላ። ናይ ክብሪ ጣቕዒት ንዓውን። ነዚ መደብ እዚ ንኸተማዕርግ፣ ነዚ መደብ እዚ ንኸተጸባብቕ ዝተፈላለዩ ስራሓት ዋኒና ገዲፋ ናብዚ ብምምጻኣ ክብረት ይሃበልና። ብሽመይን ብሽም ህያብ ኢንተርቴይመንትን እንዳመስገንኩ፣ ናይ ክብሪ ድማ ነዘን 5000 ገንዘብ ንዓኣ ክወሃባ በዚ መንጽር እዚ የተሓሳስብ። የቐንየልና፣ ክብረት ይሃበልና። በዚ ኣጋጣሚ እዚ ድማ ከተመሓላልፍዮ እትደሊ መልእኽቲ እንተሎ ዕድል ክህበኪ እየ። ኦኬ፣ ንኹሉ ህዝቢ ኤርትራ ኣብ ወጻእን ኣብ ደገን ዘሎ ርሑስ ሓድሽ ዓመት፣ ርሑስ በዓል ልደት ይግበረልና። ዝኣኻኽብ ግዜ ኸኣ የምጸልና። እሺ፣ ኣሜን፣ ኣሜን። ቴንክ ዩ፣ ቴንክ ዩ። ቀጺሉ ኣብ ካልኣይ ደረጃ ብምስራዕ ወይ ብምስራዕ ነዛ ኦቨን ኣብ ቅድሜና እንሪኣ ዘለና ሽልማት ተዓዋቲ ወይ ተዓዋቲት ኮይና ዘላ ወይ ዘሎ ብ55 ነጥቢ ተዋሳኢት ሰናይት ኣፈወርቂ። ተዋሳኢት ሰናይት ኣፈወርቂ። ብሓንቲ ነጥቢ። ነዛ ሽልማት እዚኣ ነዛ ሽልማት እዚኣ ተዓዊታትላ ኣላ። ብሰንኪ ዕደማ እያ። እንኳዕ ሓጎሰኪ ሰኑ፣ እንኳዕ ሓጎሰኪ። ብሰንኪ ዕደማ። በዚ ምኽንያት እዚ፣ በዚ ብምኽንያት ሓድሽ ዓመት፣ ከምኡ ድማ በዓለ ልደት ንህዝቢ ኤርትራ ይኹን ብፍላይ ድማ ንተኸታተልቲ መደብ ህያብ ኢንተርቴይንመንት ተመሓላልፍዮ እንተሎ ዕድል ክህበኪ እየ። ሕራይ፣ ብመጀመርያ ንህያብ ኢንተርቴይንመንት የቐንየልና፣ ርሑስ ሓድሽ ዓመት፣ ብጣዕሚ እየ ደመስግን። ብዓቢኡ ድማ ሙሉእ ህዝቢ ኤርትራ፣ ሙሉእ ኣብዚ ዓለም ዘሎ ፍጡር ማለት እዩ፣ ዓመተ ሰላም፣ ዓመተ ፍቕሪ ይግበረልና። ኣሜን። ኩሎም መሳርሕተይ፣ ፋሚልናተይ፣ ርሑስ በዓል። ብፍላይ ከኣ ሮቢ። እሺ፣ እሺ። ሓጎሰኪ ናይ ካልኣይ ደረጃ ንግበራ። ናይ ካልኣይ ደረጃ ዝበለት፣ ናይ ካልኣይ ደረጃ። ብቐዳማይ ደረጃ ዕዉት ወይ ድማ ጎብለል ናይዚ ሎሚ ምሸት ኮይኑ ዘሎ ወይ ኮይና ዘላ ቅድሚ ምጥቃስና፣ ኣብ ሓምሻይ ደረጃ ዘይኮነ ብራብዓይ ደረጃ ብ53 ነጥቢ ራብዓይ ተርታ ሒዙ ወይ ሒዛ ዘላ ተዋሳኢት ወይ ድምፃዊ ሮቤል ዮሴፍ ወዲ ሮቤል ዮሴፍ ወዲ ዮሴፍ ብ53 ነጥቢ እዩ። ድምቕ ዝበለ ጣቕዒት። ድምፃዊ ሮቤል ዮሴፍ ወዲ ዮሴፍ ነዚ በዓልና ንምድማቕ ናይ ክብሪ ዕዱም ጋሻና ናይ ህያብ ኢንተርቴይንመንት ኮይንካ ዝተፈላለዩ ዓበይቲ ዋኒን ስራሓትካ ገዲፍካ ነዚ መደብ እዚ ንምምዕራግ ናብዚ ብምምጻእካ ብሽመይን ብሽም ተኸታተልቲ መደብ ህያብ ኢንተርቴይንመንት እንዳመስገንኩ ንኽብሪ ናትካ ድማ ነዘን 5000 ንዓኻ እኳ ዝበቅዓ ይኹን ግን ከም ናይ ክብሪ ዕዱም ጋሻና ንዐን ወፊና ኣለና ንብል ኣለና። ቴንክ ዩ፣ የቐንየልና። ብቐዳማይ ደረጃ ብ58 ነጥቢ ዕዉት ወይ ዕውቲ ድምፃዊ ወይ ተዋሳኢት ወይ ድማ ክልቲኡ ዘጠቓለሉ ናይ ሎሚ ጎብለል ናይዚ ውድድርና ኮይና ዘላ ልዋም ቴድሮስ፣ ውሉል ቴድሮስ፣ ወናኒት 40 ኢንች ቲቪ እያ ትኸውን ዘላ። ኮንግራ፣ እንኳዕ ሓጎሰኪ። 58 ነጥቢ ብምምጻእ ናይ ሎሚ ጎብለል ናይዚ ውድድርና ኮይና ኣላ። ሓንሳብ ድምቕ ዝበለ ጣቕዒት ንሉል ቴድሮስ። ሉል፣ እንኳዕ ሓጎሰኪ። እዚ ብህያብ ኢንተርቴይንመንት ተዳልዩ ዘሎ ህያባት ናይ 40 ኢንች ቲቪ ተሸላሚት ኮይንኪ ኣለኺ። እንኳዕ ሓጎሰኪ እናበልኩ፣ በዚ ብምኽንያት በዓል ሓድሽ ዓመትን ከምኡ ድማ በዓለ ልደት ንህዝቢ ኤርትራ ብሓፈሻ ድማ ንተኸታታላይ መደብ ህያብ ኢንተርቴይንመንት ተመሓላልፍዮ ሓሳብ ወይ ርእይቶ እንተ ደኣ ኣሎ ዕድል ክህበኪ። መጀመርያ ካብዚ ኩሉ ዝነበረ ዝሓለፈ ሕማቕ ዓመት ዝነበረ ኮሮና፣ ሕማም፣ ወረ ውግእ፣ ውግእ፣ ካብ ኩሉ ክሳብ ሕጂ ካብ ብዙሓት ዝሞቱ ሰባት ንሕና ተሪፍና ነዚ መዓልቲ እዚ ክንውዕል ስለ ዘብቅዓና እግዚኣብሔር ከመስግኖ ይደሊ። ብድሕሪኡ ንህያብ ኢንተርቴይንመንት ነዚ መደብ ዘዳለዉን ነዚ ዘቕረቡልና ነገርን ከመስግኖም እደሊ። ንመላእ ህዝቢ ኤርትራ፣ ንመላእ ህዝቢ ዓለም፣ ርሑስ ቅንያት ሓድሽ ዓመትን በዓል ልደትን ዝብል። ቴንክ ዩ። ሓጎሰኪ። ያ ሓደ ገዛ እሺ፣ ናይ ክብሪ ቦታ። ናይ መወዳእታ ነጥቡ ዘይተሓበረ ተወዳደሪና እንተ ደኣ ሃልዩ፣ ድምፃዊ ከምኡ ድማ ተዋሳኢ ክብረት ኣማረ እዩ ዝኸውን ዘሎ። ክብረት ኣማረ ድማ ብ50 ነጥቢ ኣብ ሓምሻይ ደረጃ ተሰሪዑ ኣሎ። እንቋዕ ሓጎሰካ። ነዚ ዕድሜና ኣኽቢርካ ብዙሕ ስራሓትካ ገዲፍካ ናብዚ ናብ ህያብ ኢንተርቴይንመንት ዘዳለዎ መደብ ክትዳሎ ብምምጻእካ ብሽመይን ብሽም ተኸታተልቲ ህያብ ኢንተርቴይንመንትን ከመስግነካ ይፈቱ። ኣብ መወዳእታ ድማ ብምኽንያት ሓድሽ ዓመትን ከምኡ ድማ በዓለ ልደት ንህዝቢ ብሓፈሻ ንህዝቢ መላእ ኤርትራ ተመሓላልፎ መልእኽቲ እንተ ደኣ ሃልዩ ዕድል ክህበካ እየ። ኦኬ፣ ርሑስ ሓድሽ ዓመትና በዓል ልደት ናብ መላእ ዓለም ዝርከብ ኤርትራዊ ኣብ ውሽጥን ኣብ ደገን ዝቕመጥ ማለት እዩ። ድሕሪኡ ድማ እዞም መሳርሕተይ ነዚ ከምዚ ኢልና ክውዕል ዝገበረ ህያብ ኢንተርቴይንመንት ድማ ርሑስ በዓል ንብሎ። ቴንክ ዩ። ሕራይ እምበኣርከስ ዝኸበርኩም ተኸታተልትና፣ እዚ ሎማዓንቲ ክንፍንዎ ዝወዓልና መደባትና ኣብዚ ዛዚምና ኣለና። እቲ ዝተርፈና ስነ ስርዓት ሽልማት ናይዘን ኣብ ኣእዳወይ ሒዘየን ዘለኹ ናይ ክብሪ ዕዱማትና ካብ ራብዓይ ክሳብ ሻድሻይ ደረጃ ብምሓዝ ነዚ ውድድር እዚ ዘጠናቐቑ ክኸውን እዩ። ነዘን ሽልማት እዚኤን ንኽህቡና ድማ ኣብ ጎነይ ዘለዉ ደያኑ ዕድመ ክህቦም እየ። ኣብ ራብዓይ ደረጃ ተሰሪዑ ዘሎ ሮቤል ዮሴፍ ወዲ ዮሴፍ እዩ፣ ብ53 ነጥቢ። ናብ መድረኽ። ሕራይ እምበኣርከስ ናይ ሓምሻይ ደረጃ ታርታ ሒዙ ዘሎ ክብረት ኣማረ ብ50 ነጥቢ እዩ። ናብ መድረኽ። Thank you. ሻድሻይ ደረጃ ብ46 ነጥቢ ተርታ ሒዛ ዘላ ድማ ገነት ተኽለሃይማኖት ወዲ ተምነዎ እያ ትኸውን ዘላ። ናብ መድረኽ። ሕራይ እምበኣርከስ ተኸታተልትና፣ ብፍላይ ድማ ተዓዘብቲ ህያብ ኢንተርቴይንመንት፣ ናይ ሎሚ ዝነበረ ውድድርና ኣብዚ ዛዚምና ኣለና። ኣብ ዝመጽእ ብኻልእ ዝዓበየ ትሕዝቶ ክሳብ ንራኸብ ሰሰናዩ እንዳበልኩ፣ ኣብዚ ቻነል እዚ ድማ ሼር፣ ኮመንት፣ ሳብስክራይብ ብምግባር ናይ ወትሩ ዓሚልናን ተኸታተልትን ናይዚ መደባትን ክትኮኑ ብኽብሪ ይዕድመኩም። ክብረት ይሃበልና፣ የቐንየልና እናበልኩ ኣብዚ ይፋነወኩም። ሰሰናዩ።